ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታ ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ረቡዕ 11 ሚያዝያ ምሸት ዝተዳለወ ዕለታዊ ዜናዊ መሰናድኦ ሒዘልኩም ቀሪብና ኣለኹ። ዳንኤል ገብርኤል ምክትታልኩም ብኽብሪ ዕድም። ብቐንዲ ነጥብታቱ ፍለም። መንግስቲ ንተኣለይቲ ስንኩላን ኲናት ናይ ኣስታት 786 ሚልዮን ናቕፋ ደገፍ ገይሩ። ነበርቲ ምዕድር ዕቃበ ታሪኻዊ ቦታታት ቆላሕታ ክወሃቦ ጸዊዖም። ኣብ ንኡስ ዞባ ጎኘሽ ተሳታፍነት ተማሃሮ ምስ ዘሎ ዕድላት ንምምጥጣን ክስራሕ እዩ። ኣብ ኣልጀርያ ብሓደጋ ምሕምሻሽ ነፋሪት 257 ሰባት ሞይቶም። ኣሜሪካን ሩስያን ዘቕረብኦ እማመታት ምጽራይ መጥቃዕቲ ቀመማዊ ጋዝ ኣብ ሶርያ ፈሺሉ። ሩስያ ጉዳይ ሓውሲ ደሴት ኮርያ ብሰላም ክዓርፍ ጻዕራ ከም እተሐይል ገሊጻ። ስንኩላን ብሓፈሻ፣ ስንኩላን ኲናት ድማ ብፍላይ መነባብሮኦም ብርግኣት ንኽመርሑ ብመንግስትን ኮምን ደገፋት ክግበረሎም ምጽንሑ ይፍለጥ። መንግስቲ ንተኣለይቲ ስንኩላን ብዛዕባ ዝገብሮ ዘሎ ደገፍ ብዝምልከት ጋዜጠኛ ሃብቶም ፍረዝግን ዘዳለዎ ጸብጻብ ሊድያ ተኽለማርያም ክተቕርቦ እያ። መንግስቲ ካብ 2003 ክሳብ 2015 ንተኣለይቲ ስንኩላን ኲናት ናይ ኣስታት 786 ሚልዮን ናቕፋ ደገፍ ከም ዝገበረ ሰነዳት ሚኒስትሪ ዕዮን ሰብኣዊ ድሕነትን ሓቢሮም። ብመሰረት እቲ ሰነዳት፣ እቲ ን4707 ተኣለይቲ ስንኩላን ኲናት ዝተገብረ ደገፍ ኣብ ማሕበራዊ፣ ምምሕዳራውን ሕክምናውን መዳያት ዝወዓለ ኮይኑ፣ ኣብ ዕለታዊ ምንቅስቓሳቶምን መነባብሮኦምን ዓቢ ኣስተዋጽኦ ከም ዝነበሮ ተፈሊጡ። ብዘይካዚ፣ ስንኩላንን ዝተጣየሱ ኣባላት ሰራዊት ነበርን ነብሶም ንክኽእሉ ብዝወጸ መደብ መሰረት እውን፣ 1382 ደቂ ኣንስትዮን ንዝርከብኦም 5212 ዜጋታት ናይ 137 ሚልዮን ናቕፋ ዘዋሪ ልቓሕ ከም ዝተዋህበ፣ እቲ ኣስታት 88 ሚእታዊት ካብዚ ድማ ኣብ ሕርሻውን ንግዳውን ንጥፈታት ከም ዝተዋፈረ እቲ ሰነዳት ወሲኹ ኣነጺሩ። ልዕሊ 90 ሚእታዊት ካብዚ ብመልክዕ ልቓሕ ዝተዋህበ ገንዘብ ሸቶኡ ወቒዑ ከም ዝተመልሰ ዝጠቐሰ ሰነዳት ሚኒስትሪ ዕዮን ሰብኣዊ ድሕነትን፣ እዚ ውጽኢት እዚ ስንኩላን ነቲ ነብስኻ ምኽኣል ዝብል ኣተሓሳስባ ብዝግባእ የተግብርዎ ከም ዘለዉ ዘረድእ ምዃኑ ተገሊጹ። ቅኑዕን እወታውን ኣመለኻኽታ ኣብ ጉዳይ ስንኩላን ንምሕያልን ተራ ኮም ኣብ ናብዮት ስንኩላን ንምዕዛዝን፣ ከምኡውን ስንኩላን ተጠቀምቲ ጸጋታት ኮም ንክኾኑ ኣብ 52 ንኡስ ዞባታት ርክባትን ስልጠናታትን ከም ዝተወደበን ዘተባብዕ ውጽኢት ከም ዝተረኽቦን እቲ ሰነዳት ሓቢሮም። ንጥፈታት ወለንታውያን ሰራሕተኛታት ተሃድሶ ዓዲ ዘመጎሰ ሚኒስትሪ ዕዮን ሰብኣዊ ድሕነትን፣ ንሳቶም ብዘካየድዎ ዳህሳስን ጎስጓስን ልዕሊ 52,000 ስንኩላን ተረባሕቲ ንሕርሻን መንበርን ዝኸውን መሰል ተጠቃምነት መሬት፣ 16,000 ስንኩላን ተጠቀምቲ ነጻ ኣገልግሎት ጥዕና፣ 1430 ተጠቀምቲ ሞያውን ትምህርታውን ስልጠናታት ከም ዝኾኑ ብምግላጽ፣ ኣብ ምርጫታት ኣመሓደርቲ ዓድታትን ኣባላት ባይቶን ከም ዝተዓወቱ ኣብሪሆም። ነበርቲ ምዕድር ንኡስ ዞባ ራዕታ ኣብ ከባቢኦም ዝርከብ ታሪኻዊ ቦታታት ንምዕቃብ ካብኦም ዝሕተት ካብ ምምላእ ከም ዝርከቡ ንኤሪና ብዝሃብዎ ሓበሬታ ገሊጾም። ቅርስታት መወከሲ ታሪኽን መግለጺ መንነትን ስለ ዝኾነ፣ ብዕድመን ኣገባብ ኣደኳኹናን ፍሉይ ቱሪዝማዊ ኣገዳስነት ስለ ዘለዎም፣ ኣብ ከባቢኦም ዝርከቡ ቦታታትን ሓድግታትን ንምዕቃብ ምስ ዝምልከቶም ኣካላት ተወሃሂዶም ክሰርሑ ዘለዎም ቅሩብነት እውን ኣረጋጊጾም። ኣብቲ ከባቢ ንነዊሕ ዓመታት ከም ቅርሲ ተዓቂቡ ዘሎ መስጊድ፣ ከምኡውን መበቆላዊ ኣግራብ ውጽኢት ናይቲ ኣብ ዕቃበ ኣከባቢ ብሓፈሻ፣ ቅርስታት ድማ ብፍላይ ሰሪጹ ዘሎ ባህሊ ከም ዝኾነ ዝጠቐሱ እቶም ወሃብቲ ርእይቶ፣ ናብ ሓድሽ ወለዶ ንምስግጋሩ ከም ዝጽዕሩ ሓቢሮም። ነበርቲ ምዕድር ኣብ መወዳእታ ኣብ ቀጻልነት ዕቃበ ናይቲ ቅርስን ካልእ ሓድግታትን ዓቕሞም ዘፍቅዶ ከማልኡ እኳ እንተጸንሑ፣ ተራ ዝምልከቶም ኣካላት ወሳኒ ስለ ዝኾነ ቆላሕታ ክግበረሉ ኣዘኻኺሮም። 12 ሜትሮ ቁመትን 6 ሜትሮ ጎንን ዘለዎ መስጊድ ምዕድር ልዕሊ 1300 ዓመታት ከም ዝገበረ ሰነዳት ጨንፈር ሚኒስትሪ ቱሪዝም ዞባ ደቡባዊ ቀይሕ ባሕሪ የመልክቱ። ምዕድር ካብ ከተማ ዓሰብ ኣስታት 355 ኪሎ ሜትር ንሸነኽ ሰሜናዊ ምብራቕ ትርከብ። ኣብ ንኡስ ዞባ ጎኘ ተሳታፍነት ተማሃሮ ምስቲ ኣብቲ ከባቢ ተኸፊቱ ዘሎ ዕድላት ትምህርቲ ንምምጥጣን ተሳታፍነት ደቂ ኣንስትዮ ንምብራኽን ብውህደት ምስራሕ ከም ዘድሊ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ዳውድ ሓመድ ሓቢሩ። ኩነታት ትምህርቲ ንምግምጋም ኣብ ዝተኻየደ ኣኼባ ዛጊት ዝተገብረ ጻዕሪ ውጽኢታዊ ምዃኑ ዝጠቐሰ መምህር ዳውድ፣ እቲ ተሳታፍነት ምዕሩይነትን ቀጻልነትን ዘለዎ ንክኸውን ኣብቲ ንኡስ ዞባ ዝነጥፋ ኣካላት መንግስቲ ምስ ሕብረተሰብ ተወሃሂደን ንዝጀመርኦ ዕማም ብዝሓየለ ክደፍኣሉ ኣዘኻኺሩ። ርእሰ መምህራን ኣብ ዘቕረብዎ ጸብጻብ፣ ቁጽሪ ተማሃሮ ብሓፈሻ ኣተባባዒ ከም ዝኾነ ብምጥቃስ፣ ብፍላይ ናይ ደቂ ኣንስትዮ ዝያዳ ቆላሕታ ከም ዘድልዮ ሓቢሮም። እዚ ከምዚ ኢሉ እንከሎ፣ ኣመሓዳሪ ንኡስ ዞባ ዲጋ ኣቶ ሕመድ ኤላ ምስ ተምሃሮ ሓሻኪቶ ኣብ ዝገበሮ ርክብ፣ ንጹር ራእይ ሃልይዎም ንዝበለጸ ውጽኢት ኣበርቲዖም ክሰርሑ ተላብዩ። ኣብ ጋሕተላይ ንኡስ ዞባ ጊንዳዕ ተሳትፎ ደቂ ኣንስትዮ ኣብ ትምህርቲ ንምብራኽ ብዝካየድ ጎስጓሳት ኣብ መባእታን ማእከላይን ደረጃ ልዕሊ ናይ ደቂ ተባዕትዮ ምዃኑ ተሓቢሩ። ዳይረክተር ቤት ትምህርቲ ኑር ኣልፋጀር መምህር ጀማል ሳልሕ ንኤሪና ኣብ ዝሃቦ ሓበሬታ፣ እዚ 51 ሚእታዊት በጺሑ ዘሎ መጠን ተሳታፍነት ኣብ ካልኣይ ደረጃ ብዝተፈላለ ምኽንያታት ስለ ዘንቆልቁል፣ ነቲ ጠንቂ ኣለሊኻ ንምፍዋሱ ምእንቲ ክስራሕ ዕቱብ ምክትታልን ውሁድ ጻዕርን ከም ዘድሊ ገሊጹ። ኣብታ ቤት ትምህርቲ ዝተዋደደ ዲጂታላዊ ቤት ንባብ ክረአ ንዝጸንሐ ሕጽረት መጽሓፍቲ ኣብ ምቅላልን ኣፍልጦ ተምሃሮ ኣብ ቴክኖሎጂ ኣብ ምዕባይን ከም ዝሓገዘ እውን መምህር ጀማል ወሲኹ ሓቢሩ። መርዓ ትሕቲ ዕድመን ትሑት ምክትታል ወለድን ካብቶም ቀንዲ ብድሆታት ምዃኖም ዝገለጹ ኣባላት ኮሚቴ ቤት ትምህርቲ፣ ንምግትኡ ኣብ ዝግበር ጻዕሪ ሃማደአን ሃማመተአን ከምኡ እውን ካልኦት መሻርኽቲ ኣካላት ኣብ ዝካየድ ጎስጓሳት ብዕቱብ ክነጥፋ ጸዊዖም። ዝኸበርኩም ተዓዘብቲ፣ ዜናታት ውሽጢ ሃገር ኣብዚ ዛዚሙ ኣሎ። ንዜናታት ወጻኢ ድሕሪ ዝሓጻር መሰጋገሪት። ሎሚ 11 ሚያዝያ ኣብ ኣልጀርያ ብዘጋጠመ ሓደጋ ምሕምሻሽ ወታደራዊት ነፋሪት ዝበዝሑ ወታደራት ዝርከብዎም 257 ሰባት ከም ዝሞቱ ማዕከናት ዜናን መግለጺ ሚኒስትሪ ምክልኻል እታ ሃገር ብምጥቃስ ኣቃሊሐን። እታ ኣብ ውሽጣዊ በረራ እንከላ ዝተሓምሸሸት ወታደራዊት ነፋሪት ክንደይ ተሳፈርቲ ከም ዝነበረዋ እኳ ዛጊት ብንጹር እንተዘይተገልጸ፣ ቁጽሪ ምዉታት ክብ ክብል ከም ዝኽእል ግን ግምት ኣሎ። ጠንቂ ናይዚ ኣብ ደቡባዊ ምዕራብ ኣልጀርያ ዘጋጠመ ኣሰቃቒ ሓደጋ ንምፍላጥ ጽዑቕ ምርመራ ይካየድ ከም ዘሎ ሰብ መዚ እታ ሃገር ሓቢሮም። ኣሜሪካን ሩስያን ኣብ ባይቶ ጸጥታ ዘቕረብኦ እማመታት ምጽራይ መጥቃዕቲ ቀመማዊ ጋዝ ኣብ ሶርያ ከም ዝፈሸለ ተሓቢሩ። ሻም ተወልደ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኣሜሪካን ሩስያን በብወገነን ኣብ ባይቶ ጸጥታ ዘቕረብኦ ተጻራሪ እማመታት ንምጽራይ ኣብ ሶርያ ተኻይዱ ዝበሃል መጥቃዕቲ ቀመማዊ ጋዝ እኹል ደገፍ ኣባል ሃገራት ክረክብ ስለ ዘይከኣለ ከም ዝፈሸለ ተሓቢሩ። ብ10 ሚያዝያ ኣብ ዝወዓለ ኣኼባ እቲ ባይቶ፣ ኣሜሪካ ንዘቕረበቶ እማመ ሩስያ ናይ ቀውፊ መሰላ ተጠቒማ ክተፍሽሎ እንከላ፣ ሩስያ ዘቕረበቶ እማመ ድማ ሸውዓተ ሃገራት ብምቅዋመን ከም ዘይሰመረ ተገሊጹ። ኣሜሪካ ዘቕረበቶ እማመ ምንጪ እቲ መጥቃዕቲ ንምጽራይ ሓድሽ መርመራ ክካየድ ዝጽውዕ ክኸውን እንከሎ፣ ሩስያ ዘቕረበቶ እማመ ድማ ባይቶ ጸጥታ ሕቡራት ሃገራት ምሉእ ሓላፍነት ናይቲ ዝካየድ መርመራ ክስከም ዝጽውዕ እዩ። ቀዋሚት ኣምባሳደር ኣሜሪካ ኣብ ሕቡራት ሃገራት ኒኪ ሃሊ፣ ሩስያ ነቲ ኣብ ሶርያ ተፈጺሙ ዝበሃል መጥቃዕቲ ቀመማዊ ጋዝ ከም ዝፈጸመ ንዝኸሰሰቶ መንግስቲ ሶርያ ካብ ተሓታትነት ንምክልኻል ብምውሳኑ ዝነቅፍ መግለጺ ክትህብ እንከላ፣ History will record that on this day, Russia chose protecting a monster over the lives of the Syrian people. ቀዋሚ ኣምባሳደር ሩስያ ኣብ ሕቡራት ሃገራት ቫዚሊ ኔቤንዚያ ብወገኑ፣ ኣሜሪካ ንኣህጉራዊ ማሕበረሰብ ናብ ግጉይ መስመር ንምምራሕ ትጽዕር ከም ዘላ ብምኽሳስ፣ እቲ ስጉምቲ ናብ ቀጥታዊ ረጽሚ ዝደፍእ ከይከውን ኣጠንቂቖም። Делегация США сегодня вновь пытается ввести в заблуждение международную общественность и делает еще один шаг в направлении конфронтации. ብ7 ሚያዝያ ምብራቓዊ ቁጣ ናይ ሶርያ ብዝተኻየደ መጥቃዕቲ ቀመማዊ ጋዝ ብውሕዱ 70 ሰላማውያን ሰባት ከም እተቐትሉን ልዕሊ 1000 ካልኦት ከም ዝቖሰሉን እዩ ብማዕከናት ዜና ተቓሊሖም። ፕረዚደንት ኣሜሪካ ዶናልድ ትራምፕ ሃገሩ ነቲ መንግስቲ ሶርያ ፈጺምዎ ክብል ዝኸሰሶ መጥቃዕቲ ቀመማዊ ጋዝ መልሰ ግብሪ ከም እትህበሉ ገሊጹ ኣሎ። ፈረንሳ ድማ እቲ መጥቃዕቲ ቀመማዊ ጋዝ ብመንግስቲ ሶርያ ከም እተፈጸመ ምስ ዝረጋገጽ ኣብ ጎድኒ ኣሜሪካ ብምዃን ወተሃደራዊ ስጉምቲ ከም እትወስድ እያ ኣነጺራ ዘላ። እንተኾነ ግን ካብ 2014 ኣትሒዛ ኣብ ጎኒ መንግስቲ ሶርያ ብምስላፍ ኣብ ሶርያ ቀጥታዊ ወተሃደራዊ ምትእትታው ተካይድ ዘላ ሩስያ ብዘይተረጋገጸ መጥቃዕቲ ቀመማዊ ጋዝ ኣመሳሚስካ ኣብ ልዕሊ ዕላማታት መንግስቲ ሶርያ ዝካየድ ዝኾነ መጥቃዕቲ ተሪር መልሰ ግብሪ ከም እትህበሉ እያ ከተጠንቅቕ ጸኒሓ። በዚ ድማ ኣሜሪካን ሩስያን ብጉዳይ ኣብ ልዕሊ በርጌስ ዜጋታት ዝተኻየደ መጥቃዕቲ ቀመማዊ ጋዝ ኣብ ሶርያ ተተፋኒነን ይርከባ። ሻብዓይ ዓመቱ ኣቑጺሩ ኣብ ዘሎ ወተሃደራዊ ቅልውላው ሶርያ ብውሕዱ 400,000 ሰባት ከም ዝሞቱ ይግለጽ። ሩስያ ቅልውላው ሓውሲ ደሴት ኮርያ ብሰላማዊ መንገዲ ክዓርፍ ጻዕራ ከም እተሕይል ገሊጻ። ሩስያ ነዚ ዝሓበረት ሚኒስተር ጉዳያት ወጻኢ ሰርጌ ላቭሮቭ ብ10 ሚያዝያ ምስ ሰሜን ኮርያዊ መዘንኡ ሪ ዮንግ ሆ ኣብ ከተማ ሞስኮ ኣብ ዘካየዶ ርክብ እዩ። ነቲ ቅልውላው ንምዕራፍ ንክልቲኤን ኮርያታት ንዝካየድ ዘሎ ዲፕሎማስያዊ ጻዕርታት ዝሞገሰ ሚኒስተር ላቭሮቭ፣ ሃገሩ ነቲ ጻዕሪ ንቕድሚት ንምድፋእ ከም እትሰርሕ ኣረዲኡ። ሩስያ ኣብ ሓውሲ ደሴት ኮርያ ንዝግበር ግዳማዊ ምትእትታው ብምቅዋም፣ እቲ ቅልውላው ብሰላማዊ መንገዲ ክዓርፍ ዘለዋ ድልየትን ጻዕርን ክትገልጽ ምጽንሓ ይፍለጥ። እዚ ከምዚ ኢሉ እንከሎ፣ ሩስያን ሰሜን ኮርያን ኩሉ መዳያዊ ዝምድነአን ንምድንፋዕ ክሰርሓ ምዃነን ኣብቲ ርክብ ሓቢረን። ኣሜሪካ ኣብ ምርግጋጽ ልዕልና ሕጊ ከም ዝነጥፍ ንዝገለጸቶ ቃፍላይ መራኽብ ኲናት ኣብ ባሕሪ ደቡብ ቻይና ከም ዘንቀሳቐሰት ንላዕለዎት ኣዘዝቲ ሰራዊት እታ ሃገር ብምጥቃስ ማዕከናት ዜና ኣቃሊሐን። ዕላማ ናይዚ ዓባይ ነፋሪት እትስከም መርከብ እትርከቦ ቃፍላይ መራኽብ ሓይሊ ባሕሪ ኣሜሪካ፣ ኣብቲ ቀንዲ መስመር መጓዓዝያ ባሕሪ ዓለም ልዕልና ሕጊ ኣህጉራዊ መስመራት መጓዓዝያ ማይ ንምርግጋጽ ምዃኑ ሰበ ስልጣን ኣሜሪካ ገሊጾም። እንተኾነ ግን፣ ኣብቲ ማያዊ ግዝኣት ዝካየድ ወታደራዊ ምንቅስቓስ ኣሜሪካ ንጸጥታ እቲ ዞባ ዝዘርግ ምዃኑ እትገልጽ ቻይና፣ ነቲ ብሓይሊ ባሕሪ ኣሜሪካ ዝካየድ ዘሎ ወታደራዊ ወፍሪ ሸለል ኢላ ከም ዘይትርእዮ እዩ ዝሕበር። ቻይና ኣብቲ ግዝኣታ ምዃኑ እትገልጾ ዝሰፍሐ ክፋል ባሕሪ ደቡብ ቻይና ሰብ ሰርሖ ደሴታት ብምድኳን፣ ጸጥታውን ውሑስ መጓዓዝያ ባሕርን ኣብ ምርግጋጽ ዝነጥፍ ወታደራዊ መዓስከራት ትሃንጽ ከም ዘላ ይፍለጥ። ሓይሊ ኣየር ቻይና ኣብ ዝሓለፈ ሳምንታት ኣብቲ ማያዊ ኣካል ብዝተራቐቓ ነፈርቲ ኲናት ዝተሰነየ መጠነ ሰፊሕ ናይ ኮለላን ዳህሳስን ስርሒት ከም ዘካየደ ይፍለጥ። ብዘይካዚ፣ ቻይና ምስተን ኣብቲ ማያዊ ግዝኣት ናይ እጀታ ሕቶ ዘለወን ሃገራት ርሑቕ ምብራቕ ኤሽያ ዘሎ ፍልልያት ንምጽባብ ዝዓለመ ቁጠባዊ፣ ንግዳውን ወታደራውን ስምምዓት መስሪታ ትርከብ። ቻይናን ኢራንን ኣብ ጉዳይ ኒክሌሳዊ ጸዓት ንዝጸንሐን ሽርክነታዊ ምትሕግጋዝ ከስፍሓ ከም እተረዳድኣ ኣምባሳደር ኢራን ኣብ ቻይና ዓሊ ኣስቀር ኻሊ ገሊጹ። ነቲ ጉዳይ ብዝምልከት ኣብዚ ሳልስቲ እዚ ክልተኣዊ ርክብ ከም እተኻየደ ዝሓበረ እቲ ኢራናዊ በዓል ስልጣን፣ ኣብ ሰላማዊ መዓላታት ዝውዕል ኒክሌሳዊ ጸዓት ንምስፋሕ ኣብ ስምምዕ ከም ዝበጽሓ ኣረዲኡ። እተን ሃገራት 100 ሜጋዋት ኤሌክትሪሲቲ ከመንጩ ዝኽእል ትካል ጸዓት ኣብ ኢራን ክሃንጻ ከም እተረዳድኣ እዩ ኣምባሳደር ኻጂ ዝሕብር። እዚ ከምዚ ኢሉ እንከሎ፣ ቻይናን ኢራንን ንግዳዊ ዝምድነአን ንምድንፋዕ ክሰርሓ ኣብቲ ርክብ ተረዳዲአን ኣለዋ። ብመሰረት ጸብጻባት፣ ኣብ 2017 መጠን ንግዳዊ ምልውዋጥ ክልቲአን ሃገራት 37 ቢልዮን ዶላር ከም ዝበጽሐ፣ እዚ ድማ ካብቲ ናይ 2016 ብ20 ሚእታዊት ከም ዝዓበየ ተፈሊጡ ኣሎ። ወራሲ ዓራት ንግስነት ስዑዲ ዓረብ መሓመድ ቢን ሳልማን ቢን ዓብዱልዓዚዝ ብ9ን 10ን ሚያዝያ ኣብ ፈረንሳ ናይ ስራሕ ምብጻሕ ብምፍጻም፣ ምስ ፕሬዚደንት ኢማኑኤል ማክሮንን ካልኦት ላዕለዎት ሰብ መዚ ፈረንሳን ኣብ ምድንፋዕ ክልተኣዊ ዝምድናታት ዘተኮረ ዝርርብ ኣካይዱ። ከም ኣካል ናይዚ ዑደት ድማ፣ ክልቲአን ሃገራት ኣብ ምድንፋዕ ቁጠባዊ ዝምድና ልዑል ኣገዳስነት ዘለዎ ኣስታት 18 ቢልዮን ዶላር ዝግመት 20 ስምምዓት ከም ዝኸተማ ተገሊጹ። ብዘይካዚ፣ ክልቲአን ሃገራት ኣብ መሸጣ ኣጽዋር ዘተኮረ ናይ ምርድዳእ መዘክራት ከም ዝኸተማ እውን ተቓሊሑ። ፕሬዚደንት ማክሮን ኣብ ዝሃቦ መግለጺ፣ ፈረንሳ ነቲ ስዑድያ ጸጥታኣን መሬታዊ ሓድነታን ንምሕላው ትወስዶ ዘላ ወታደራዊ ስጉምትታት ከም እትድግፍ ብምግላጽ፣ ዕጡቓት ሚሊሽያታት ሑቲን ናይ የመን ኣብ ልዕሊ ስዑድያ ንዝገብርዎ ዘለዉ መጥቃዕቲ ባለስቲክ ሚሳይል ኮኒኑ። ኣብ መሸጣ ኣጽዋር ኣብ ዓለም ሳልሳይ ተርታ እትሕዝ ፈረንሳ፣ ስዑድያን ሕቡራት ኢማራት ዓረብን ካብ ቀንዲ ዓማዊላ ምዃነን ጸብጻባት ይጠቕሱ። ወራሲ ዓራት ስዑድያ መሓመድ ቢን ሳልማን ቅድሚ እዚ ናይ ፈረንሳ ዑደቱ ኣብ ኣሜሪካን ብሪጣንያን ተመሳሳሊ ርክባት ብምክያድ ሓያሎ ስምምዓት ከም ዝኸተመ ይዝከር። ኣብ ማእከላይ ገማግም ባሕሪ ቺለ 6.4 ዝተዓቀነ ሓያል ምንቅጥቃጥ ምድሪ ተኸሲቱ። እዚ ብ10 ሚያዝያ ዘጋጠመ ሓደጋ ኣብ ህይወት ሰብ ዘውረዶ ጉድኣት እኳ እንተዘየለ፣ ከፊላዊ ንዋታዊ ክሳራ ከም ዘውረደን ኣብ ነበርቲ ምምዝባል ከም ዘስዓበን ግን ሰብ መዚ እታ ሃገር ሓቢሮም። እቲ ምንቅጥቃጥ ከየስዕቦ ተሰጊኡ ዝነበረ ሓደጋ ሱናሚ ከም እተቐንጠጠ እኳ ይግለጽ እንተሎ፣ ድሕረ ምንቅጥቃጣት ክኽሰት ከም ዝኽእል ክኢላታት ስነ ምድሪ እቲ ከባቢ ኣሚቶም ኣለዉ። ገማግም ባሕሪ ቺለ ብሓደጋታት ምንቅጥቃጥ ምድሪ ብተደጋጋሚ ከም ዝጥቃዕ ጸብጻባት የረድኡ። ብ8 ሚያዝያ ኣብ ጃፓን ብዘጋጠመ 5.8 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ከም ዝወረደ ይዝከር። ዝኸበርኩም ተዓዘብቲ፣ ሓፈሻዊ ዜና ተዛዚሙ ኣሎ። ብሩኽ ምሸት።